እዚ አገልግሎት ድምጽ ሰላምና እዩ። አገልግሎት ሬዲዮ ሰላምና ኩሉ ግዜ ምሽት ካብ 8 ፍራቃን ክሳብ ሰዓት 9 31 ሓጺር ማዕበል ይፈኖ ሎምውን መጽሐፍ ቅዱስ ብሬዲዮ ዝብል መደብ ሒዝና ቀሪብና ኣሎና። ኣብ ርሑቕን ኣብ ቀረባውን ኮይንኩም ድምፂ ሰላምና ንምክትታል ልብኹም ኣዳሊኹም ትፀባበይና ዘለኹም ነፍቅረኩም ሰማዕትና ሰላምቲ ቅዱስ ይብዝሓልኩም እናበልና ናብዚ ናይ ሰሉስ መደብ ሓጐስ ንዕድመኩም። ፈለማ ሰሪዕናዮ ዘለና እቲ ሓውና ፓስተር መኮንን ብተኸታታሊ ጽሑፋት እንታይ ይብሉ እናበለ ዘቕርቦ ዘሎ መልእኽቲ ኢና ተዳሊና ዘለና። ንሕጂ እውን ካብቶም ብቓል ዘገልገሉ ኤልያስን ኤልሳእን ካልኣይ ክፋል ተዳልየሎ። መጀመርታ ግን ጥዕምንሎ ህይወትካ እናበለ ሓውና ኣብል መርሃዊ ክዝምር ኣብ መስመር ኣሎ። ንድሕሪ ተመሊሰ ክሓስቦ ወንከለፉ ቃላት ኣፍ ኣይገልጾ ወለትካስ የሱሰይ ምሕረትካስ ብዙሑ ኣእምሮ ዘየርክቦ ህውሃትካ ደረት የብሉን ልዕሊ ዓሚ ሓሳብ እዩ እምበኣር ሕጂ ኣብ ትሕቲ ጽሑፋት እንታይ ይብሉን ዝብሉ እቶም ናይ መጨረሻ ብቓል ዘገልገሉ ግና ጽሑፋት ዘይጸሓፉ ኤልያስን ኤልሳእን ኢና ክንዛዝሞ። ኤልሳ ናይ ኤልያስ መቐልጸልታ ኣገልግሎት እዩ። ፈላሚ ኤልያስ እዩ፣ ፈጻሚ ድማ ኤልሳ እዩ። እቲ ጽሑፍ ከምዚ ዝብል፣ ኤልሳ ወዲ ሻፋጥ ኣብ ክንዳኻ ነቢ ክኸውን ቅብኣዮ ይብል ቀዳማይ ነገስ ምዕራፍ 19 ጥቕሲ 16። ካብቶም ናይ ቃል ነቢያት ማለት ጽሑፍ ዘይጸሓፉ እቶም ቀንዲ ክልተ ነቢያት ኤልያስን ኤልሳእን እዮም። ናይ ሓድሽ ኪዳን ጀመርቲ ነቢያት ድማ ዮሐንስ መጥመቕን ጐይታ የሱስ ክርስቶስን እዮም። ካብዞም ነቢያት ንሕድሕዶም ብምንጽጻር ትምህርቲ ክንወስድ ኢና። መጀመርያ ኤልያስን ኤልሳእን ኢና ክርእዩ። ናይ መንፈስ ቅዱስ ስራሕ ብኤልያስን ኤልሳእን ኣብ ክልተ ኣንስቲ ኢና ክንርእዩ። ኤልያስ መበለት ሰበይቲ ኣገልገለ፣ ንሳ ድማ ሰራብታዊት ሰበይቲ እያ። ካልኣይ ጉዕዞ ኤልያስን ኤልሳእን ናብ ከረን ኣምላኽ። ኤልያስ ካብ ሰማርያ ናብ ከረን ኣምላኽ 40 መዓልቲ ወሰደሉ። እቲ መልኣኽ እግዚኣብሔር ካብ መሊሱ ካልኣይ ሳዕ ንቕኒቑ ነዊሕ መገዲ ኣለካ እሞ ተንሲኢኻ ብላዕ በሎ፣ ንስኻ ተንስኡ በልዐ ሰተየን ክሳብ ሄሮብ ከደ ብሓይሊ ትብልዕ እዩ። ናብቲ ከረን ኣምላኽ 40 መዓልቲ 40 ለይቲ ከደ። ኤልሳ ግና ኩሉ ግዜ ካብ ሰማርያ ናብ ከረን ቀርሜሎስ ሓልፍ ነበረ። ኤልሳ ተቐዳሚቲ ዘገልገላ ሰበይቲ ንሸመናዊት ሰበይቲ እያ። ኤልሳ ኩሉ ግዜ ካብ ሰማርያ ናብ ከረን ቀርሜሎስ ክሓልፍ ከሎ ናብ ቤት ሸመናዊት ሰበይቲ ተኣልዩ ምግቢ ይበልዕ ነይሩ። ቀጺሉ ድማ መዕረፊ ኣጋይሽ ስለ ሰርሐትሎም ኤልሳ ኣብኡ ኣዕሪፉ መገዱ ይቕጽል ነበረ። ስለዚ ኤልሳ ብግዲኡ ጎደሎ እታ ሰበይቲ ክመልአላ ሓተታ፣ ውላድ ስለ ዘይነበራ ውላድ ክህባ ቃል ኣምጸአላ። ከምዚ ድማ በላ
ንሱ ኸዓ ንዓመታ ከምዛ ጊዜ እዚኣ ወዲ ክትሓቕፉ ኢኺ ይበላ ካልኣይ ነገስት 4 ጥቕሲ 16 ልክዕ ከምዛ ቃል እዚኣ ንሳራይ መፂእዋ ንኣብርሃም ክዛረብ ከሎ እግዚኣብሔር በዕሉ ንዓመታ ከምዚ እዋን እዚ ወዲ ክትወልዲ ኢኺ ኢልዋ ሕጂ ልክዕ ቃል ካብ ኣምላኽ ኤልሳ ነታ ሽማናዊ ሰበይቲ የምፀላ ኣሎ ንዓመታ ከምዚ እዋን ወዲ ክትወልዲ ኢኺ ኢልዋ እዚ ጥራሕ መዓስ ኮይኑ ኣገልጊልዋ ንዓመታ ከምዚ እዋን ጥራሕ ኣይኮነ ኢሉ ነቲ ቆልዓ ድሕሪቲ ምውላዱ ሞት ኣጋጢምዎ ኤልሳ ከዓ ካብ ሞት ኣተንሲእዎ ቀፂሉ ኣብቲ ሃገር ጢሜት ከም ዝኸውን እሞ ክስደት ከም ዘለዋ ምስጢር ናይ ሃገር ነጊርዋ በዚ ነገራ ተኣምር ወይ በቲ ካብ ሞት ዘተንስኦ ኤልሳ ኣብዛ ቤት እዚኣ ዝገበሮ ኩሉ ንግራታ ርስታ መምለሲ መገዲ ኮይኑዋ እቲ ፅሑፍ ከምዚ ዝብል ኤልሳ ድማ ነዛ ወዳ ዘተንስአላ ሰበይቲ እግዚኣብሔር ናብዚ ሃገር ድሮ እኳ ጀሚሩ ዘሎ 7 ዓመት ጥሜት ክመፅእ ፀውዒ እሞ ንስኽን ቤትክን ናብ እቲ ስደድዮ ተሰደድ ኢሉ ተዛረባ ቀፂሉ እቲ ንጉስ ከዓ ይብል ብዛዕባ ኤልሳ ዝገበሮ ንገሓዚ ክሓቶ ከሎ እቲ ንጉስ ከዓ ንገሓዚ እቲ ናይ ኣምላኽ ሰብ በጃኻ እቲ ኤልሳ ዝገበሮ ኩሉ ዓብዪ ነገር ንገረኒ ኢሉ ይዛረቦ ነበረ ኮነ ድማ ምዉት ከም ዘተንስአ ንሱ ንንጉስ ክነግሮ ከሎ እንሆ ኸዓ እታ ወዳ ዘተንስአላ ሰበይቲ ብናይ ቤታ ብናይ ግራታ ኣብ ንጉስ ጠርዓት በታ ዝምስክረላ ገሓዚ ዝነበረ ግዜ ሽዑ ገሓዚ ጎይታይ ንጉስ እዛ ሰበይቲ እዚኣ እያ እቲ ኤልሳ ዘተንስኦ ወዳኻ እዚ እዩ በለ እቲ ንጉስ ድማ እታ ሰበይቲ ሓተታ ንሳኻ ነገረቶ እቲ ንጉስ ድማ ሓደ ስሉብ ሃባ እሞ ዝነበራ ዘበለ ኩሉ ነታ ሰበይቲ ካብ እትሓድጋ መዓልቲ ጀሚሩ ክሳብ ሕጂ እቶት ንትግራት ኣምልሰላ በሎም ካልኣይ ነገስ 8 ካብ 1 ዝጋዓቸዓተ እዛ ሰበይቲ እዚኣ መዕረፊ ኣጋሽ ጥራሕነት ነቢ ገይራትሉ በረኸት ነቢ ግና ቀዳማይ ወዲ ክትወሃብ ገይርዋ ካልኣይ ነቲ ዝሞተ ወዳ ካብ ሞት ከተንስኦ ገይርዋ ሳልሳይ ምስጢር ናይ ሃገር ጥሜት ነጊርዋ ስለዚ ንርእሳ ተሰዲዳ ንርእሳ ካብ ሞትን ካብ ሽግርን ኣድሒና ራብዓይ ድሕሪ 7 ዓመት ምስ ተመልሰት ብዛዕባ ርስታ ክትሓትት ናብ ንጉስ ምስ ቀረበት በቲ ዝተገብረ ተኣምራት ምኽንያት ድማኒ ርስታ ተመልሰላ ክብርን እግዚኣብሄር ይኹን እግዚኣብሄር ምባርኮም እዩ ንሕና ንገብሮ ሓንቲ ንሱ ግን 4 ዕፅፊ ይመልስ ነዛ ሰበይት እዚኣ 4 ዕፅፊ ይመልሱላ እዛ መበለት እዚኣ ኣምላኽ ሰናይ ገይሩላ እታ ኻልአይቲ ንሪኣ መበለት ሰይቲ ሞት ነቢያ እዛ ሰይቲ ሞት ነቢ ድማ ኤልሳ ኣገልጊልዋ እዛ መበለት ካብ ባዶነት ብፍጥነት እያ ተሃድም ዘላ ከም ሓደ ዘዋሪ መኪና ነዳዲ ክውድእ ምስ ደለየ ናብ መዐደሊ ነዳዲ ዝጎይ እዛ መበለት እዚኣ ቁሩብ ዘይቲ ኣብ መቐር ሰሜቶኣ ምስ ተረፋ ናብ ነቢ ኤልሳእ መፀት ከምዚ እንዳበለት ድማ ጠርዓት ገረትካ ብጀካ መቐር ሰሜቶ ዘይቲ ኣብ ቤት ገለ እኳ የብለይን በለት ካልኣይ ነገስ 4:2 ምኽንያቱ እዛ መበለት ኣብ ዓብዪ ሽግር እያ ዝነበረት ንሱ ድማ ብምኽንያት ሰብኣያ ምማቱ ኣብ ዕዳ ኣትያ ነይራ ዕዳ ድማ ክትከፍል ኣይከኣለትን ስለዚ ናብ ባንክ ክራፍት ወይ ድማ ናብ ዕዳ ናብ ቀውሲ ከይኣተወት ኮላ ቀዲማ ቅድሚ ምእታዋ ናብ ናይ ኣምላኽ ሰብ በፀት ምኽንያቱ በዓል ዕዳ መፂኡ ንኽልተ ደቃ ወሲዱ ባሮት ክገብሮም ኣብ ኣፍ ደገ መፂ ነይሩ እቲ ቓል ሕጊ ከምዚ ዝብል ንመበለት ንዝኻትም ዘበሉ ኣይትግፋዓዮም እንተገፋዓካዮም እሞ ኣባይ እንተጠርዑ ጥርዓኖም ኣፀቢቐ ክሰምዐየ ይብል ዘፃት ምዕራፍ 22 ካብ 22 ዝጋዕ 23 እዛ ሰበይት እዚኣ መበለት ጥራሕ ዘይኮነ ዝነበረት ከምኡውን ሰይቲ ነቢ እያ ዝነበረት እቲ ነቢ ዝኾነ ሰብኣያ ድማ ፍርሃት እግዚኣብሄር ነበሮ ስለዚ ኤልሳ ንሱ ነቲ ፅሑፍ ናይ ዘዳግም ዘሎ እዩ ክፍፀም ኣወጅላ እቲ ፅሑፍ ከምዚ እዩ ዝብል ንዝኻትን መበለታትን ፍትሒ የውፅእ ንስደተኛታት ይፈቱ እንጌራን ክዳንካ ይህቦም ዝብል ቃል እዩ ኤልሳ ኣብዛ ሰበይቲ እዚኣ ኣውጅዎም ቀዳማይ ናይ እምነት ሕቶ ኤልሳ ዝገበሮ ዝሓተቶ ሕቶ ናይ እምነት ሕቶ እዩ ነዛ ሰበይቲ እዚኣ ነዛ መበለት በዓልቲ ዕዳ ነዛ ሰበይቲ ዝሓተ ሕቶ እንታይ ኢልዋ እንታይ እሞ ክገብረልኪ ኣብ ቤትኪ ዘሎ ንገርኒ በላ ንሳ ኸዓ ገረትካ ብጀካ መቐር ሰሜቶ ዘይቲ በለት ሙሴ ድማ ልክዕ ከምዚ ሕቶ ዝተሓቲቱ እዛ ኣብ ኢትካ ዘላ እንታያ በሎ ንሱ ድማ በትርያ በለ ዘፃት 2:4 ስለዚ እምነት እትሓቶ ሕቶ ኣሎ ንሱ ድማ ኣብ ኢትካ ወይ ኣብ ቤትካ እንታይ ኣሎ
እቲ ኻልኣይ ናይ እምነ ስጉምቲ ንኣብዛ ቤት እዚኣ ንርኢ። ናይዛ መበለ ስጉምቲ ጥሩሑ ጐይብታት ምእካብ ነበረ። ሽዑ ዘትረፍረፈ በረኸት ኮነላ። ኩሎም ካብ ጎራብቲ ተለቃሓቶም ጐይብትታት ብዘይቲ ተመልኡ። ነስተውዕል በረኸትና ዓቕሚ ትሕዝቶና እዩ። እዛ ሰቤት እዚኣ ክንዲቲ ዝኣከበቶ ጐይብትታት ክንዱ እዩ መሊኡላ። እቲ ዘይቲ ድማ ይፍልፍል ነይሩ። ስለዚ እዛ ሰቤት እዚኣ ክሳብቶም ኣብ ገዛኣ ዘሎ ጐይብትታት ዝመልኡ እቲ ዘይቲ ይፍልፍል ነበረ። እቲ ጐይብትታት ምስ ተመልኡ ግና ምፍልፋሉ ኣቋረፀ። ክብርን ኣምላኹን። ስለዚ እቲ መምርሒ እዚ እዩ በረኸትና ዓቕሚ ትሕዝቶናይ። እዚ ዝረኣናዮ ናይዛ ሰበይቲ ተኣምር ወይ ድማ በረኸት ምድራዊ ነገር እዩ። ምድራዊ ነገር ካ ይውዳ እዩ። ሓደ መዓልቲ እውን ተወዲኡ ዋ ይኸውን እዩ። ጥቕሙ ድማ ንውስን ነገር እዩ። እቲ ዓብዪ በረኸት ግና ኣብኡ ብዘሎ ምልኣት መለኮት ብስጋ ሓዲርዎ እዩ እሞ ንሱ ርእሱ ኩሎም ሕልቅነት ስልጣናት እዩ። ንስኻትኩም ብኡኡ ተመሊእኩም ኣለኹም። ነታ ሰበይቲ ጐበይትታት ዘይትመሊእዋ ንሕና ግን ብኡኡ በመን በቲ ምልኣት መለኮት ብኡ ሓዲርዎ ዘሎ ርእሱ ሕልቅነት ስልጣን ኢየሱስ ክርስቶስ ዝኾነ ንሱ ኣባና ሙሉ እዩ። ንስኹም ብኡኡ ተመሊእኩም ኣለኹም። ክብሪ ንእግዚኣብሔር ይኹን። ኣገልግሎት ኤልያስን ኤልሳእን ኣብ ልዕሊ ሞት ሳልሳይ ንሪኦ ሕጂ ኣገልግሎቶም ኣብ ልዕሊ ሞት ዘገልገሉ ኣገልግሎት እዩ። ኣብ ልዕሊ ሞት እተገብረ ተኣምራት ማለት እዩ። ሕጂ ንሪኦም ካብቶም ዝሞቱ ሰለስተ ቆልዑ ማለት ሓደ ብኤልያስ ዝተገብረ ተኣምራት፣ ካልኣይ ድማ ብኤልሳ፣ ሓደ ድማ ብጎይታ ናይ የሱስ ክርስቶስ ካብ ሙ ዝተንስአ ዘሎ ናይ ሓድሽ ኪዳን ንርኢ። እቶም ክልተ ቆልዑ ብኤልያስን ኤልሳእን እዮም ተፈዊሶም ወይ ድማ ሓውዮም ወይ ተንስኦም ወይ ተኣምር ኮይኑሎም። ሳልሳይ ግና ኣብ ሓድሽ ኪዳን ብጎይታ የሱስ ክርስቶስ ካብ ሞ ዝተንስአ ኢና ንርኢ። ቀዳማይ ወድታ ሰራብታዊት መበለት ኤልያስ ዘገልገላ። እዚ ወዲ እዚ ኣብ ዘመን ጥሜት ማለት ብኤልያስ ሰለስተ ዓመት ጥሜት ክኸውን እዩ ዝተባህለሉ በዲኡ ሕንኳ ሓሪ ሰንኪትና በሊዕና ክንመውት ኢና ተባሂሉ እተነገረሉ ቆልዓ ሕጂ ድማ ድሕሪ በረኸት ናይ ሞት ፈተና ኣጋጠሞ። ኣዲኡ ግና ናብ ኤልያስ መፅያ ለመነት። ኤልያስ ኣብ ልዕልቲ ቆልዓ ሰለስተ ሳዕ በጥ ኢሉ ዎ እግዚኣብሔር ኣምላኽ ብጃኻ ነፍሲ ዝቆልዓ እዚ ናብ ውሽጢ ምለሳ ኢሉ ናብ እግዚኣብሔር ተማህለለ። እግዚኣብሔር ከዓ ድሃይ ኤልያስ ሰምዐ፣ ነፍሲ እቲ ቆልዓ ድማ ናብ ውሽጢ ተመልሰት እሞ ህያው ኳና ይብል። ኤልያስ ከዓ ነቲ ቆልዓ ወሲዱ ካብ ደርቢ ቤት ኣውሪዱ ንድዩ ሃባ ረኣይ ወዲ ሓውዩ በላ። ልክዕ እቲ መንፈስ ኤልያስ ኣብ ኤልሳ ሓደ ስለ ዝኾነ ኣብታ ሸማናዊት ሰበይቲ ዝተገብረ ድማ ልክዕ ከምኡ ነበረ። ሓደ መንፈስ ስለ ዝነበሮም እቲ ኣፋውሱ ወይ ድማ ኣተሳስኦም ሓደ ከም ዘሎ ኢና ንርኢ። የሱሰይ ክብርን በይንኻ ክብርን በይንኻ ጎይታዬ ኣምልኾ ንኣኻ ኣምልኾ ንኣኻ ጾረይ ዘግለሎ ኣዳው ዘርግሑ ንኹሉ ዝቕበሎ ዕረፍቲ ዝኾነ ኣዳው ዘርግሑ ንኹሉ ዝቕበሎ ብምሕረት ዝጥምቶ ናይሲ የሱስ ኢኻ ማዕርገይ ዝምክሐሉ ኣውራ ስልማተይ መሊሱ ጥዕመንሎ ህላውነትካ ወሲነየ ክስዕብ ኣፃሰርካ ናይሲ የሱስ ኢኻ ማዕርገይ ዝምክሐሉ ኣውራ ስልማተይ መሊሱ ጥዕመንሎ ህላውነትካ ወሲነየ ክስዕብ ኣፃሰርካ። ምስ ኣገልሎ ድም ሰላምና ኢኹም ዘለኹም ነፍቀረኩም ሰማዕትና
بمغلطالون تي حونا باستر يساق حي الأب بتخطى تالي زغر بالنادلو تنبيت أغل قلوت يمرمريو زبل لومون حمشاي كفال تدالي اللو اسكا قويتالو بارين تايزار بنا حبيرنا كنكتاتو لئينا حدا نسو نرؤسو نبي ويس منفساو خمز خوني انت مسلو ازي زحف لكم زلخو نايك زي ابير تئزاز مخانو يفلت اتخفلتو زي دلقنا اي فلتو احواتي سلزخت نبايو حرر بلو بغان قطات مزراب دمما اي تخلكلو كناخي كل دعا بسرعة بقباب يخن كمزي ابزي امبيبنا يوم زلنا جمرة مرتي اقل قلت نبيات يمرمر يوم زبل كخوان ايو بزعبا نبيات انتس بتقبق مقدو انتس بتزي قبق مقدو ببزح نسمع اينا نرئي اينا ابا قدام اينا قس معرف اسران كلتن كاب قصري عصر توصلسته جميرنا كرب نوح كبل خيلي كان ببو اينا خساء قصري اسران شمنتن زلو حلف كبل اينا ثقاليو اتي نمكياس كتصوعو زغدا لأخكا انهو اتوم نبيات كم حدا افكوينوم نتنقص صبوغي زاربولو اللو زرابا خادما بجاخا كم زرابا حدا خاباتاتوم يخونمو صبوغ تزارب إلو تزاربو مكياس قنا اتي قزي ابيهر زبلني نو خمز الزارب هياو قزي ابيهر يبالي ناب نقص مسمس ادما اتو نقص اتا مكياس كيدنادو نراموت قلعاد كنوغا كويس كنترف بولو نسوخا ديب كقن عكادما ايو اكزي ابهيركا اب ايد نقص احليفو خهبا ايو بولو اتو نقص بما بسم اكزي ابهير حق تراي امبر كالا ايت الزارباني انا خندي ساعكم حلكا اي بولو نسوخا بلا نبزل لو إسرائيل قواساخم زيبلن أباقي أبخران فح إلوم رئيخوهم جزي أبهر دما زياتهم قويتا يبلومن نفس وكف بسلامنا نبيتهم يملسو بلي تنقص إسرائيل كأن يوسافات إزي نأي كفو أمبر صبقسي أي نبيلين إيو ديبل كخان بلو مكياس دما بلو سلازي خال جزي أبهر سمح نجزي أبهر أبزخانو تقميتو بزلو سراويت سماي كا بيمانت اغامو قيمو ريخو غزي ابيهر دمان اكاب نابراموت جل عديبو اب اخو الدقسي من يحبابلو بلي حدا خمزي ات حدا خا كمتي بلي شعو حدا منفس وصي اب كن غزي ابيهر دو ايلو دما انا خحبابلو بلي غزي ابيهر كا بمن تاغير كا بلو نسو دما وصي اب اف كلم نبيات حساو منفس خون يبلي እግዚአብሔር ካ ንስኻስ ተሐባብሎ ኢኻ ትኽእሎ ድማ ወፅኢካ ኸም ግበር በሎ ሕጂ ድማ እንሆ ኣብ ኣፍ ኩሎም እዞም ኩሎም ነቢያትካ እዚኣቶም እግዚአብሔር ሓሳዊ መንፈስ ሂብዎም ኣሎ ኣብ ልዕሊ ኢኻ ከዓ እግዚአብሔር ክፉእ ተዛሪቡ ኣሎ ቁፅሪ 28 ምክያስ ድማ ርግፅ ብሰላም እንተተመለስካ እግዚአብሔር ብኣይ ኣይተዛረበን እዩ أتم هزبي كلاتكم سمعوا كابلة زيابيهر أفكيدو أب كلاتهم تم النبيات اتحصاو منفس تباهي لزلو منفس ناي سيطاني با أتم كزارب أفكيدو أتقند تعلامو أبوغ غير ماك أب كموتي تفردنا زيابيهر نساء نسونو خموت جنان أب تاوغ نكغير كخوان زلو وكل كخوان كلا نرئي إنا ስለዚህ ተቀዳማይ ንምርምረሉ ምክንያት ከምዙ ስለዘሎ እዩ ምስ ተሓሒዝኩም ዘካርያስ ምዕራፍ 13 ቁፅሪ 2 ክትርእይዎ ትኽእሉ ኢኹም ራእየ ዮሃንስ ምዕራፍ 16 ቁፅሪ 13 ክሳዕ 14 ክትርእይዎ ትኽእሉ ኢኹም ስለዚ እቲ ሓደ እንምርምረሉ ምክንያት መንፈስ ኣምላኽ ክዓይ ከሎ ካውንተርፊት ዝኾነ መንፈስ ይንቀሳቀስ ስለ ዝኾነ እዩ እዞም መንእሰያት ወይ ከዓ እቶም ኣብ ክለብ ክኸዱ ከለዉ ክመጻ ኸልዋ ተነዋልድ ኣቦኣ ዘይዕበያን ኣቦኣ ዘይዕበያን ኣውቶማቲካል እየም ዝፈልጥዋ ስለዚ ነተን ኣቦኦን ዘዕበይዎን ግደና ይገብርሎም ንዮም ክምርዓዋ እንተ ዘይደልዮም ኢሚድየትሊ ኣብቲ ገጻ ዝረአይ ምልክት ኣሎ ሃጓፍ ኣሎ እቲ መንፈስ
ክትመጽእ ከሎ ከዓ ነቶም ብትኽክል ዘይተዓጥቁ ቃል እግዚኣብሔር ኣምላኽ ዘይተምሃሩ እንታይን ከመይን ክገብሩ ከም ዘለዎም ከዓ ዘይፈልጡ ንዓኣቶም ክግደየሎም እዩ ቀጥታ ንሱ እዩ ዝርኢ። ስለዚ ሙሉኣት ኮይና እንተ ደኣ ጸኒሕና እቲ ካብ ኣምላኽ ዝኾነ ንቕበል፣ ካብ ኣምላኽ ዘይኮነ ኣይንቕበልን። እቲ ሓደ እዚ ክኸውን ከሎ ካልኣይ ግን እቶም ሰባት ካብ ልቦም ሃንዲሶም ዝዛረቡ እዮም። ትንቢት ኤርምያስ ምዕራፍ 14 ቁፅሪ 14 16 ክተንብብዎ ትኽእሉ ኢኹም። ኣነ ግና ቁፅሪ 14 ክንብብ። ሽዑ እግዚኣብሔር እቶም ነቢያት ሲ ብስመይ ሓሶት ይንበዩ ኣለው፣ ራእይ ሓሶትን ጥንቆላን ኮንትነትን ናይ ልቦም ጥበራ ድኣ እዮም ዝንበይልኩም ዘለዉ እምበር ኣነስ ኣይለኣኽክዎምን ኣይኣዘዝክዎምን ኣይተዛረብክዎምን ድማ በለኒ ኢሉና ካብእዮም ዝዛረቡ ዘለዉ ኢሉና ንሓዞ ናይ ልቦም ጥበራ እዮም ዝዛረቡ ዝንበይልኩም ዘለዉ ኣነ ኣይለኣኽክዎምን ኣይኣዘዝክዎምን ኣይተዛረብክዎምን። እግዚኣብሔር ዘይተዛረቦም ክነግሩና ይኽእል እዮም። እግዚኣብሔር ተዛሪብዎም ምዃኑን ዘይምዃኑን እንፈልጠሉ ቀሰይ እናበልና ክንከይድ ከለና ኣብ መፅሓፍ ቅዱስ ዘሎ መመርመር መገድታት ክንርኢ ኢና። ሓደ ካብቲ ንምርምረሉ መገዲ ኣብቲ ዓንቶቦ ዘንበብናዮ ኣብ መፅሓፍ ነገስቲ ቃል ኣምላኽ ነጊሩና ኣሎ እቲ ሰብኣይ ምስ ተነበየሉ ስለዝሓረቐ ከይድኩም እሰርዎ እሞ እንጌራ መከራን ማይ መከራን ሃብዎ ኢሉ ኣሳቂይዎ ኢልዎም ኣነ ክሳዕ ዝመፅእ ኢልዎ ሚክያስ ከዓ ትቕበል ኣቢሉ ቃል ኣምላኽ ሽዑ ስለ ዝመፅ ኣይትመፅን ኢኻ። ኩልኹም ኣቱም ሰባት ስምዑ፣ እዚ ሰብኣይ እዚ ብህወት እንተደኣ ተመሊሱ እግዚኣብሔር ኣይተዛረበንን ኢልዎ ሓደ ትንቢት ካብ ኣምላኽ ምዃኑን ዘይምዃኑን ዝፍለጥ ምልክታዊ ይሂበና ኣሎ ይፍፀም እዩ። ተዘሪቡ ዘይፍፀም እንተደኣ ኮይኑ ካብቲ ሓደ እንለልየሉ መገዲ እዩ። ስለዚ ከዓ እዞም ካብ ልቦም ዝዛረቡ ዘለዎ ኣብዚ ናይ ኤርምያስ ኣይትማረኹን ኢኹም ኢሎሞም ኤርምያስ ከዓ ክትማረኹ ኢኹም ኢልዎ ናይ መንም ተፈፂሙ ክትሰምዖ ኸ ናይ መን ይጥዕም ናይ መን ይጥዕም። ሰላም ክኾነልኩም እዩ፣ ክትባረኹ ኢኹም፣ ፅቡቕ ክኾነልኩም እዩ፣ ኣምላኽ ምሳኻትኩም እዩ ዘሎ፣ ንባቢሎን ኣይትውሰዱን ኢኹም፣ ክትስስኑ ኢኹም ኢልዎም። እታ ርያሊቲ ግን ንባቢሎን ተወሲዶም እዮም ጥራሕ ዘይኮነስ ብህወቶም ከለዉ ብመስፈያ ዒንቲ ደቆም ወፅኢ እዩ። ከም በዓል ዳንኤል ተሰሊቦም እዮም፣ ብብዙሕ ስቓይ ተሳቂዮም እዮም። ካብ ሰብ ንታሕቲ ከም ዝኾኑ ኮይኑ ክሳዕ ዝስምዖም ተዋሪዶም እዮም። ዝተቐትሉ ከዓ ብዙሓት እዮም። ስለዚ ካብ ልቦም እዮም ዝዛረበልኩም ዘለዉ ኢልና ኣሎ። ኣብ ትንቢት ኤርምያስ ምዕራፍ 23 ቁፅሪ 16 እግዚኣብሔር ጐይታ ሰራዊት ከምዚ ይብል ኣሎ፣ እቶም ዝንበይልኩም ዘለዉ ነቢያት ሲ ኾንትነት እዮም ዝምህርኹም ዘለዉ፣ ራእይ ልቦም እምበር እቲ ካብ ኣፍ እግዚኣብሔር ዝወፀ ኣይኮኑን ዝነግርኹም ዘለዉ እሞ ቃላቶም ኣይትስምዑ። ራእይ ልቦም እዮም እምበር ራእይ እግዚኣብሔር ኣይኮነን ሃንዲሶም ይዛረብ እዮም ማለት እዩ። ስለዚ እቲ ካልኣይ ንምርምረሉ መገዲ ከምዚ እውን ስለ ዘሎ እዩ። ኣብዚ ኤርምያስ ኣብ ዘለናዮ ዘንበብናዮ ሕጂ ቅፅል ኣቢልና ክንሪኦ ንኽእል ኢና። ኣብ ቁፅሪ 21 ነዞም ነቢያት እዚኣቶም ኣይለኣኽክዎምን ግናኸ ጐየ እዩ፣ ኣነስ ኣይተዛረብክዎምን ግናኸ ንሳቶም ተነበዩ። ሰባት ይህንደድ እዮም፣ ካብቲ ምህንዳዶም ዝተላዕለ ክዛረቡ ተኽእሎ ኣሎ። ቁፅሪ 26 እዚስ ኣብ ልቢ እቶም ሓሶት ዝንበዩ ነቢያት ነቢያት ጥበራ ልቦም ክሳዕ መዓዝ ክፀንሕ እዩ ኢልና። ስለዚ ክልተ ምኽንያት ኣሎ ንምርምረሉ። ሓደ ፋሚልያር ዝኾነ ስፒሪት መንፈስ ኣምላኽ ክዓይ ከሎ ኣብኡ መፅዩ የደናግር ናይ ገዛ ርእሱ መልእኽቲ ዘይፀናዓ ነፍሳት በቲ ቓል ኣምላኽ ግራውንድድ ዘይኮኑ እቲ መንፈስ ኣምላኽ ኣብ ትውሽጥና ኮይኑ ምስ መንፈስና ይምስክረልና እዩ ስለ ዝብለና በቲ ውሽጣዊ ሰቦም ምምራሕ ዘይለመዱ መንፈስ ኣምላኽ እናመስከረሎም በቲ ኢነርማን ምልላይ ምምማይ ዘይተለማመዱ ብቓል ኣምላኽ እናዓበዩ ዘይከዱ እንተ ደኣ ኮይኖም ብቐሊሉ ከምዝን ከምትን ክኾኑ ይኽእሉ እዮም እሞ መርምሩ ኢሉና መርምሩ ክብለና ከሎ ቃል እግዚኣብሔር ኣምላኽ ክንምርምር ዘይንኽእል ምዃንና እናፈለጠ መርምሩ እንተ ኢሉና ታሕታት ኣምላኽ እዩ ክንምርምር ተኽእሎ ከም ዘለና ገይሩ ከም ብሓድሽ ወሊድና እቲ ሳልሳይ ኣካል ስላሴ ዝኾነ መንፈስ ቅዱስ ኣብ ውሽጥና ሓዲሩ ምስ መንፈስና ኮይኑ ይምስክረልና ኣይኮነን። እዚ ካብ ኣምላኽ ኣይኮነን ኣብቲ ውሽጥና ይስምዓና። ኣብቲ ውሽጥና እቲ መንፈስ ምስቲ መንፈስና ኮይኑ ይምስክረልና ካብ ኣምላኽ እዩ እዚ ኢሉ የረጋግፀልና።
ስለዚህ ካብት ሳልሳይ አካል ስላሴ ንላዓሊ እግዚአብሔር አጽዋር ክበና ይኽእልን እዩ ካልኣይ ነዚ ቃሉ እዚ ሂቡና ኣሎ ጸሓፊ እዚ መጽሓፍ መንፈስ ቅዱስ እዩ ሕጂ መንፈስ ቅዱስ ክዛረብ ከሎ ምስ ዝጋጨው ነገር እንተደኣ ሂብና ኣንሰትልድ ማይንድ ኣለዎ ማለት እዩ ንገዛእ ርእሱ ሕውስውስ ዝብሎ እዩ ማለት እዩ ምስ ዝጋጨው ክነግረና ኣይኽእልን እዩ ኩሉ ሳዕ ካባና ብወፃኢ ዝኾነ ዝጭበጥ መዐቀኒ ኦብጀክቲቭ ስታንዳርድ ኣሎ ክንምራሕ ከለና ኣብቲ ህወትና ካልኣይ ከዓ መንፈስ ኣምላኽ ኣብቲ ውሽጥና ስለ ዘሎ ኣብቲ ውሽጥና ሓዲሩ ስለ ዘሎ ኣብቲ ውሽጥና ዝፍለጠና ዝምስክረልና ሳብጀክቲቭ ከዓ ዲሰርንመንት ኣሎ ካልኣይ ጢሞቴዎስ ምዕራፍ 1 ቁፅሪ 13-14 ነቲ ኻባይ ዝሰማዕካዮ ጥዑይ ቃል ከዓ በቲ ኣብ ክርስቶስ የሱስ ዘሎ እምነትን ፍቕርን ንምሳሌ ሓዞ እታ ምሳሌ ተተርጊማ ዘላ ቃል ሁፖስ ትፖስ ትብል ቃል እያ እታ ትፖስ ትብል እታ ታይፕ ትብል ቃል ካብኣያ ዝመፅያ እታ ሁፖስ ትብል ከዓ ምሕንፃፅ ማለት እዩ ቅርፂ ምሕንፃፅ ማለት ክኸውን ከሎ እቲ ቃል ሕንፁፅ መስመር ኣውትላይን ስኬች ዝብል ሓሳብ ኣለዎ ግሪኻውያን ንኽልተ ነገር ክገልፂዮም ዝጥቀምሉ ዝነበሩ እቲ ሓደ መፅሓፍ ክፅሕፉ ከለዉ ቅድሚ ምፅሓፎም ዘውፅዎ ኣውትላይን ካልኣይ ግና ስእሊ ክስእሊ ከለዉ እቲ ውሽጣዊቲ ስእሊ ዝርዝር ቅድሚ ምስኣሎም ዝገብርዎ ስኬች እዩ ስለዚ እቲ ኻባይ ዝሰማዕካዮ ትምህርቲ እቲ ጥዑይ ቃል ንምሳሌ ሓዞ ክብል ከሎ መዐቀኒ ስታንዳርድ ጌርካ ሓዞ ፍቕርኻ ኣዝዩ ብዙሕ እዩ ጐይታዬ ኣቐንስኢነሉ ደገፍካ ኣብዝብፂሑኒ ኩሉ ጊዜ ዘይፍለየኒ ኣብዝ ኣትዎ ነስኻ ምሳይኻ ኣብዝ ወጦ ነስኻ ምሳይኻ ኣብ ድኻመይ ነስኻ ምሳይኻ ኣብ ብርትዐይ ነስኻ ምሳይኻ ንኣይት ሓስቦ ዘበለ ሓሳብ ድሓንን ፅቡቕኒ ቀቅድመይ ሓሊፍካ ትወት ንስጉምታተይ ተቕነ ካባኻ ናበይ ክኸይድ ንስኻ ናይ ዘላለም ሕይወት ቃል ኣሎካ ክውራት ሰማዕትና ኣገልግሎት ድምፂ ሰላም ናይኹም ክትከታተሉ ጸኒሕኩም ብኢንተርነት ንእትከታተሉ ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቱብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጽባሕ መንእሰይን ህይወቱን ዝብል መደብና ክትከታተሉ ብኽብሪ ንዕድመኩም ንድሕሪ ተመሊሰ ክሓስቦ ወንከለኹ ቃላት ኣፈይ ኣይገልጾም ወለለትካስ የሱሰይ ምሕረትካስ ብዙሕ ኣእምሮ ዘየርክቦ ለውሃትካ ደረት የብሉን ልዕሊ ዓሚ ሓሳብ እዩ ካባኻ ናበይ ክኸይድ ንስኻ ናይ ዘላለም ሕይወት ቃል ኣሎካ ካባኻ ናበይ ክኸይድ ንስኻ ናይ ዘላለም
ሎካ